በዓል ቤተይ ኣብ ኣዲስ ኣበባ ኢና ተመርዒና። ምስ ተመርዓና ድሕሪ ሓደ ዓመት ንሱ ፕሮሰስ ሰሊጥዎ ንካናዳ ኣተወ። ካብ ንፈላለ እውን 4 ዓመት ጌርና ኣለና። ኣብ ውሽጢ እዚ 4 ዓመታት ንዓይ ንምውሳድ ብዙሕ ግዜ እኳ እንተጸዓረ፣ እንተኾነ ግን እንተስ ዕድለይ ከፊኡ፣ እንተስ ኣብዚ ዝተወሰነለይ መከራ ክሓልፎ ስለ ዘለኒ ክሰልጠኒ ኣይከኣለን። በዓል ቤተይ ካባይ ምስ ተፈላለየ ክልተ ደቂ ተባዕትዮ ኣብ ህይወተይ ኣተዉ። እዞም ክልተ ጓብዝ እቲ ሓደ ኮነ ኢሉ ምስ በዓል ቤተይ ቂም ስለ ዝነበሮ ኮነ ኢሉ ሕነ ንምፍዳይ ኣብ ህይወተይ ዝኣተወ ክኸውን ከሎ፣ እቲ ሓደ ድማ ኮነ ኢለ ብዕላማ ብፍሽኽታይን ሰሓቐይን ብዘይጠቅም ኣተሓሳስባይን ኣብ ህይወተይ ዘእተኽዎም ኣጉባዝ እዮም ዝነበሩ። ኣብዚ ሕጂ ዘለኽዎ ደረጃ ከብጽሐኒ ይኽእል እዩ ኢለ ከይሓሰብኩ ጽምዋይን በይንኻ ምዃንን ስለ ዘይከኣልክዎ፣ በዓል ቤተይ ምስ ከደ እንታይ ጸገም ኣለዎ እንተዕለልኩ፣ ምስኡ ሻሂ እንተሰተኹ፣ እንተደወልኩሉ እናበልኩ ዝጀመርክዎ ናብ ክፍታሕ ዘይክእል ሕማቕ ነገር መርሓኒ። ሕጂ ኣብ ማእከል ጸልማት ዝተኸበብኩ፣ ብየማነይን ጸጋመይን ጸልማት እዩ ዝረኣየኒ። ብሰለስተ ሰባት እየ ተኸቢበ ዘለኹ። እቲ ሓደ ኮነ ኢሉ ክፉእ ንምግባር ኣብ ህይወተይ ዝኣተወን ዝተጣበቐን ክኸውን ከሎ፣ እቲ ሓደ ኸኣ ብሕመቐይ ኣብ ህይወተይ ኣእትየዮ ንበዓል ቤተይ ዝበደልኩ፣ ክሳብ እዚ ሕጂ ሰዓት ከም ዝጠዓስ ዝገበረኒ ባዕለይ ኣብ መንገደይ ዘእተኽዎ ወዲ ተባዕታይ እዩ። በዓል ቤተይ ኣዝዩ ሓያል ሰብ፣ ህይወት ዘይተሕምቖ፣ ንገዝኡን ሓዳሩን ዝሓስብ መወዳድርቲ ዘይብሉ እዩ። ነዚ ወዲ እዚ ድማ ዘይግብኦ ተሰሚዕዎ ክቆጻጸሮ ዘይክእል ክፍኣት ኣብ ልዕሊኡ ዝፈጸምኩ። በዓል ቤተይ ብዛዕባይ ዝሓስቦ ኣዝያ ለባም፣ ብዘይብኡ ካልእ ወዲ ዘይሓስብ እዩ ዝመስሎ። እንተኾነ ግን ንሱ ዝሓስቦ ካልእ፣ ኣነ ዝኾኖ ዘለኹ ካልእ። ኣነ ኣብ ህይወተይ ኣብ ከምዚ ዓይነት ዘይረብሕ ቦታ ክርከብ ይኽእል ኢለ ሓሲበ ኣይፈልጥን እየ። ኣዝዮም ፍቕሪ ዘለዎም፣ ዝተባእሱ ዝዓርቁ ኣቦን ኣደን እዮም ኣዕብዮሙኒ። ምስ በዓል ቤተይ ክንላለ ከለና እውን ቅድሚኡ ወላ ሓደ ወዲ ከይፈለጥኩ ኣዝየ ጥንቅቕቲ ኣብ ዝነበርኩሉ፣ ብፍቕሪ እውን ነዊሕ ከይጸናሕና ኢና ዝተመርዓና። ዕድመይ እውን ኣዝዩ እኹል ዝበሃል ኣይነበረን። ገና ጓል 20 ዓመት ከለኹ እየ ተመርዒና። ምስ ተመርዓኹ እውን ኣይጸናሕኩን፣ ቀልጢፈ እየ ጥንሲ ሒዘ። እቲ ዝገርም ከኣ ምስ ተወለዳ ክልተ ማንታ ቆልዑት እየን ዝነበራ። በዓል ቤተይ ክኸይድ ከሎ እውን ኣብ ጥራይ ጎልጎል ኣይኮነን ገዲፍኒ። ክሳብ ኣነ ዝደላደል ብፍጹም ክትሽገሪ ኣይደልየክን እየ ብምባል ዘድልየኒ ኩሉ ኣማሊኡ ኣብዚ ዓዲ ዝኸፈቶ ዓብዪ እንዳ ክዳውንቲ ስለ ዝነበሮ ናቱ ኣታዊ ክጥቀም ከም ዘለኒ ነጊሩ እዩ ገዲፍኒ ከይዱ። ወዮ ደኣ ከም ሓሳብና ኣይኮነልናን እምበር ንሱ ምስ ኣተወ ቀልጢፈ ከም ዝወስደኒ ብምሉእ ተስፋ ኢና ተፈላሊና። ፕሮሰስ ግን ኣዝዩ ዓመታት ክቑጽር ምስ ጀመረ ኣደይ ቆልዑት ክትሕግዘኒ መጽያ ስለ ዝነበረት ቆልዑተይ ምስ ኣደይ ገይረ ናብ ስርሐይ ጥራይ ኣተኮርኩ። ኣብዚ ግዜ እዚ ድማ እየ ምስ ሓደ ኣብ ጥቓይ ዝሰርሕ ሰብ ዝተላለኹ። እቲ ዝገርም በዓል ሓዳር እዩ። ኣብ ሓዳሩ ሰላም ዝበሃል ስለ ዘይነበሮ ክፋታሕ ኣብ መገዲ ስለ ዝነበረ ኣማኽርኒ፣ ከመይ ተገበርኩ ይሓይሽ ብዝብል ዘይጠቅም ምኽንያት ክንቀራረብን ክንዕልልን ጀመርና። ምስ በዓል ቤተይ ስብእናኡ ማሪኽኒ ንሓዳር ዝኸውን ለባም ሰብ ስለ ዝነበረ ሰብ እውን ስለ ዘላለየና እየ እምበር እዚ ፍቕሪ ድቃስ ይኸልእ እዩ፣ ኩሉ ነገርካ ይቆጻጸረካ እዩ ዝበሃል ብዕላል እምበር ኣጋጢምኒ ኣይፈልጥን እዩ። እንተኾነ ግን እቲ ፍቕሪ እዚ ምስዚ ጎረቤት ስርሐይ ንኽፋታሕ ኣብ መገዲ ዘሎ ሰብ እዩ ፍቕሪ ሒዙኒ። ንሱ ይፈልጥ ድዩ ኣይፈልጥን ኣይፈልጥን እየ። እንተ ኣነ ግን ንዕኡ ከይረኣኹ ተውዒለ ኣይበልዕን ኣይሰትን ኣይድቅስን ዝነበርኩ። ደቀይ እውን በጋባብ ክኣሊ ኣይከኣልኩን። ስርሐይ ካብ ገዛይ ርሑቕ ስለ ዝነበረ ነደይ ሎሚ መሲኒ ኣሎ ኣብዚ ክሓድር እየ እናበልኩ እናተጨነቅኩን ብኡ እናሓሰብኩን ኣብ ስራሕ ክሓድር ጀመርኩ። ኣደይ እውን መጀመርያ ክትመጽእ ከላ በዚ ዕድመ እዚ ማንታ ቆልዑት ብፍጹም ኣይትኽእልን እያ ኢላ ስለ ዝሓሰበት ሙሉእ ሓላፍነት ተሰኪማ እያ ካብ ኤርትራ ዝመጸት። ንምንታይ ሓዲርኪ ኢላትኒ ኣይትፈልጥን እያ። ነብሰይ እውን ካብ ድቃሰይ ክትስእ ከለኹ ስቕ ኢልኪ ናይ ቆልዓ ስራሕ ኣይትስርሒ፣ ንስኺ እኮ ዘፍቅረኪ በዓል ቤት ዘለኪ፣ ክልተ ቆልዑት ዘለዉኺ በዓልቲ ሓዳር ኢኺ። ስቕ ኢልኪ ናይ ናይ ሕማቕ ሰብ ሓሳብ ኣይትሕሰቢ። ከምዚ ዓይነት ነገር ምሳኺ ኣይከይድን እዩ። ስነ ስርዓት ጌርኪ ስራሕኪ ስርሒ። ስራሕ እዚ ትሰርሕዮ እኮ ነብስኺ ከተዕቢ ንሓዳርኪ ክትሕግዚ እምበር ምስ ዝኸውንን ዘይከውንን ጎበዝ ዘይጠቅም ስራሕ ክትሰርሒ ክትዕልልን ኣይኮነን እናበልኩ ንነብሰይ ብምግሳጸይ መዓልትታተይ ዝጅምር። እንተኾነ ግን ስራሐይ ምስ ጀመርኩ ንዕኡ ምስ ረኣኹ ሓሞተይ እዩ ዝፈስስ። መግቢ እንተኣዚዘ ንዓ ንብላዕ፣ ቡና እንተኣዚዘ እውን ከምኡ። ብዘይ ብእኡ ወላ ሓደ ነገር ክሳብ ክገብር ዘይክእል ኮንኩ። ድሕሪ ግዜ እውን በቃ ስለ ዝለመድክዎ እየ እምበር ኣብ ውሽጠይ ወላ ሓደ ነገር የለን ብምባል ርእሰይ ኣመንክዎ። ንሱ እውን ጥዑይ ጌርና ስለ ዝተቓረብና ዝሓለፎ ህይወትን ሕጂ ኣብ ሓዳሩ ዘጋጥሞ ዘሎ መከራን ከይሓብአ ክዕለኒ ጀመረ። ካባይ እውን ምኽሪ ክደሊ ጀመረ። ከምዚ ተፈጢሩ ሎሚ ኣብ ቤት ፍርዲ ከምዚ ኢሎምኒ እሞ እንታይ ተገበርኩ ይሓይሽ እናበለ ክፈልጦ ዝግበአንን ዘይግበአንን ኩሉ ክነግረንን ናይ ምስጢሩ ተኻፋሊት ክገብረንን ጀመረ። ፍትሑ እውን ተፈጸመ። ምስ ተፋትሐ እውን ናተይን ናቱ ርክብ ብዝገደደ ናጽነት ረኺብና ኣዚና ግዜ ከነሕልፍ ጀመርና። ክሳብ ስርሐይን ደቀይን ኣደይን ዝርስዕ እዩ ገይሩኒ። ኣብዚ ግዜ እዚ ድማ ዕድመይ ገና 24 ከማን ኣይመላእኩን። በዓል ቤተይ እውን ብዕድመ ኣዝዩ እዩ ዝበልጸኒ። በዓል ቤተይ ኣዝዩ ፈቃሪ ሰብ እዩ። ወላ ደኣ ብኣካል ንፈላለ እምበር ሓደ መዓልቲ እኳ ትኹን ከይደወለለይ ሓዲሩ ይፈልጥን እዩ። ኣነ ኣደ ክልተ ቆልዑት ናይዚ ዝረኣዮ ሰብኣይስ እምበር ከምዚ እንተኾነ እዩ ዝበሃለሉ በዓልቲ ቤት። ምስዚ ኩሉ ነገሩ ዝፈልጦ ጎረቤቱ ዝተጀመረ ቅርርብ ኣብ ጥልቂ ፍቕሪ ኣተና። ኣብዚ ግዜ እዚ ድማ እየ ኣየብልዕ ኣይሰቲ ዝተባህለ ፍቕሪ ዝኣተኹ። ሓቂ ትሓይሽ ናይ ብሓቂ ናይ ፍቕሪ ስምዒት ምስኡ እዩ ንፈለማ ግዜ ሒዝኒ። በዓል ቤተይ እውን ይፈትዎ እየ። ክንጅምር ከለና ከምዚ ናይዚ ናይ ሕጂ ዓይነት ስምዒት ሒዝኒ ዘይኮነስ በዓል ቤተይ ኣዝዩ ለባም ናይ ሓዳር ሰብ እዩ ኢለ ስለ ዝሓሰብኩን ስለ ዝፈተኽዎን ቀስ ኢሉ ፍቕሪ ይመጽእ ኢለ ስለ ዝሓሰብኩን እየ። ሓቂ ትሓይሽ ምስ በዓል ቤተይ ነዊሕ እንተተቐሚጥካ እውን ፈጺምካ ከፍቅሮ ኣይክእልን ኢልካ ዘይሕሰብ ለዋህ ፈቃሪ ዝነበረ ንዓይ ጥራይ እውን ዘይኮነስ በዓል ቤተይ ምስ ኩሉ ሰብ ምስኪን ዝተጸገመ ኩሉ ዝሕግዝ እዩ ዝነበረ። በዓል ቤተይ ብቓላት ዝግለጽ ወዲ ተባዕታይ ኣይኮነን። ሓደ ሰብኣይ ንሰበይቲ ከምዚ ክኸውን እዩ ዝግብኦ ተባሂሉ ዝተፈጥረ ንኹሉ ኣብነት ዝኸውን ኣባይ ኣብ ዘይትኸውን ሰብ ዝወደቐ እዩ። እዚ ሕጂ ምሳይ ዘሎ ኸኣ ፍጹም ከምዚ ዓይነት ባህሪ ዘይብሉ እንተኾነ ግን ኣዝዩ ምልኩዕ ጠባሪ መልሓስ ዘለዎ ከመይ ገይሩ ጓል ኣንስተይቲ ከም ዘዘናግዕን ከም ዘሐጉስን ኣዝዩ ዝፈልጥ። ምስ በዓል ቤተይ ከመይ ምዃኑ ፍቕሪ ከየስተማቐርክዎ ሓዳርና እውን ከምኡ ከየስተማቐርና ቀልጢፍና እውን ቆልዑ ስለ ዝወለድና ጥዑይ ገይረ ከየስተማቐርክዎ እዩ በዓል ቤተይ ፕሮሰስ ሰሊጥዎ ገዲፍኒ ዝኸደ። ኣብዚ ግዜ እዚ ድማ ብጽምዋን ባዶነትን እናተሳቐኹ እዚ ሰብዚ ጉዝጉዝ ኢሉ ናብ ውሽጠይ ዝኣተወ። ካልእ እውን ኣነ ምስኡ ኣብ ንዕልለሉ ዝነበርና ግዜ ሓቂ ምዝራብ ኣብ ከምዚ ዓይነት ዓዘቕቲ ክኣቱ ይኽእል እየ ኢለ ብፍጹም ሓሲበ ኣይነበርኩን። ምኽንያቱ እዚ ሰብዚ ንበዓል ቤተይ ዓርኩ እዩ፣ ስርሖም እውን ጎረባብቲ እዮም። ክጅምሩ ከለዉ እውን ብሓንሳብ እዮም ጀሚሮም። በዚ ድማ ኣዝዮም ዝፋተዉ ኣዕሩኽ ስለ ዝነበሩ ግና ምስ በዓል ቤተይ ከይተመርዓና ኣብ ሌላ ከለና እየ ኣዕሩኽ ምዃኖም ዝፈልጥ። ተላሊና እውን ኔርና ኢና። ኣብ ሕማቕን ጽቡቕን እውን ኣቐዲሙ ዝርከብ ናይ ቀረባ ፈታዊና እዩ። እቲ ዝኸፍአ ድማ እዚ እዩ። ነዚ ሰብ እዚ ፈትየዮ። ብርግጽ ኣነ መጀመርያ እዚ ስምዒት እዚ ክስምዐኒ ምስ ጀመረ ብፍጹም ከይፈልጠኒ ኣዝየ ዝጥንቀቕ ነይረ። እዚ ጥንቃቐ እዚ ግን ብፍላይ ድማ ንሱ ምስ ሰበይቱ ምስ ተፋትሐ ኣብዚ ግዜ እዚ ኣዝየ ክጥንቀቕን ክድውለለይ ከሎ ክቕበሎ ከም ዘይብለይን ክስምዐኒ ጀመረ። ምኽንያቱ ምስ ተፋትሐ ጥዑይ ገይሩ ግዜ ስለ ዝረኸበ ብምፍትሑ ከም ዝሓዘነን ተሰሚዕኒ ሎሚ ከምዚ ኮይነ እናበለ ንፍትሑ ምኽንያት ብምግባር ዘጸናንዖ ኣብ ጎኑ ዝኾኖ ሰብ ከም ዘድልዮን እናነገረ ይድውለለይ ስለ ዝነበረ ንዓይ ዝስምዐኒ ዝነበረ ስምዒት ግን ጽቡቕ ስለ ዘይነበረ ካብዚ ንላዕሊ ከጸናንዖ እንተፈቲነ ኣብ ዘየድሊ ነገር ክኣቱ ይኽእል እየ ኢለ ስለ ዝሓሰብኩ ክርሕቆ ጀመርኩ። ምኽንያቱ ናይ ፍቕሪ ስምዒት ይስምዐኒ ስለ ዝነበረ። ስቕ ኢለ በዚ ተቐጺለ ብዝበለጸ እንተቐሪበዮ ናብ ዝገደደ ነገር ክኣቱ እየ ብዝብል እኳ እንተኾነ፣ ንሱ ግን ብኻልእ ክርድኦ ጀመረ እሞ፣ ንስኽስ ናይ ቀረባይ ተባሂልኪ ሰይቲ ዓርከይ ከለኺ ምስጢረይ ትፈልጢ፣ ዘሕለፍክዎ ነገር ኩሉ እናፈለጥኪ ከመይ ጌርኪ ትርሕቅኒ? ንዒቕክኒ ኢኺ እናበለ ርእሱ ከትሕት ጀመረ። ኣይኮነን፣ ኣነ ከምኡ ሓሲበ ኣይኮንኩን። ምፍታሕካ እኮ ስለ ዘይተሰማማዕኩም እምበር ክፉእ ሰብ ስለ ዝኾንካ ኣይኮንካን። ስለዚ ስለ ዝተፋታሕካ ክንዕቀካን ዝተዋረደ ሰብ እዩ ኢለ ክሓስብን ኣይክእልን እየ። ስለ ዘይጠዓመኒ እየ ምስ በልክዎ፣ ንሱ እውን ኣነ እውን እኮ ናባኺ ዝድውል ዘለኹ ብጣዕሚ ጽምዋን ባዶነትን ስለ ዝስምዐኒ ዘሎ እየ። ዝሕልፎ ዘለኹ ነገር ከመይ እዩ ዘይርድአኪ? ንስኺ ኢኺ ኩሉ ሽግረይ ትፈልጢ። ከመይ ጌርኪ ከተጸናንዕንን ኣብ ጎነይ ክትኮንን ዘይትፍትኒ? እናበለ ክወቕሰኒ ጀመረ። እቲ ቀንዲ ንዓይ ዝወቕሰኒ ዝነበረ እውን ንወላ ሓደ ሰብ ዘይነገሮ ምስጢር ንዓይ ከም ዝነገሮ እናነገረ እዩ ቀንዲ መትሓዚ ዝተጠቀመሉ። በዚ ድማ እዩ ምስጢረይ ምስ ነገርኩኺ ኢኺ እናበለ ምስጢሩ ሰሚዐ ከም ዝነዓቅዎ እናነገረ ዝወቕሰኒ ዝነበረ። እንተ ኣነ ግን ዝስምዐኒ ዝነበረ ስምዒት ኣብ ልዕሊኡ ጽቡቕ ስለ ዘይነበረ እየ ዝርሕቆ ዝነበርኩ። ስለዚ ንሱ ከም ዝበሎ ከይስምዖ ኢለ ክንቀራረብ ጀመርና። እዚ ምቅርራብና እዩ ድማ ኣነ እኮ መጀመርያ እዚ ስምዒት እዚ ይስምዐንን የሳቕየንን እዩ እምበር ግዜ ተጸብዩ ሕቶን ሓሳብን መጀመርያ ካብኡ እዩ መጺኡ። ኣይገርመክን? ፈትየኪ ኣለኹ መስለኒ። ኣብ ከመይ ዓይነት ጣጣ ኢና ኣቲና በጃኺ? ሰይቲ ዓርከይ ምዃንኪ እናፈለጥኩ ግን ብፍቕሪ ዓቢደ በለኒ። ኣይ እዚ ነገር እዚ ኣይከውንን እዩ፣ ኣቋርጾ፣ ኣቋርጽዮ ክንበሃሃል እውን ጀመርና። እዚ ነገር እዚ ግን ኣቋርጺ፣ ኣቋርጾ ተባሂሉ ዝቋረጽ ኣይነበረን። መመሊስና እውን ቀጸልና። እዚ ዘየድሊ ርክብና እውን ብዙሕ ነገር መስዋእቲ ከኽፍለኒ ጀመረ። ሰብ ሎሚ ፈሊጥኒ፣ ጽባሕ ፈሊጥኒ ዝብል ስግኣት ስለ ዝነበረኒ ስርሐይ ክኸስር ጀመርኩ። ኣብዚ ግዜ እዚ ድማ እዚ ሳልሳይ ሰብ ክሳብ ሕጂ ክወጸሉ ዘይክእል ምስጢር ኣብ ኢዱ ሒዙ ዘሎ ሰብ ናብ ህይወተይ ዝኣተወ። እዚ ሰብ እዚ እውን እንተኾነ ምስ በዓል ቤተይ ብስራሕ ምኽንያት ዝፋለጥ ሰብ እዩ። ንበዓል ቤተይ ዘድልዮ ነገራት የምጽአሉ ዝነበረ ሰብ እዩ። እዚ ሰብ እዚ ንስራሕ ዘድልየና ነገር ካብኡ ክንወስድ ከለና ብዕዳ እውን ይኹን ዝህበና ቀራቢናን ምሳና ተሓባቢሩ ዝሰርሕን እዩ። ምስ በዓል ቤተይ ከምኡ ስለ ዝነበሩ ምሳይ እውን ከምኡ እዩ ቀጺሉ። ንብረት ብብዝሒ ካብኡ ተቐቢለ ይሸይጥ እየ ዝነበርኩ። እንተኾነ ግን እዚ ኣትየዮ ዝነበርኩ ክፉእ ስራሕ ሕብኡኒ ሕብኡኒ ዘብል ስለ ዝነበረ ስርሐይ በገባብ ክቕጽል ስለ ዘይከኣልኩን በብቑሩብ ንታሕቲ ክወርድ ጀመርኩ። ሽዑ እየ ድማ እዚ ሰብ ኣጸቢቑ ናባይ ክቐርብ ዝጀመረ። ንበዓል ቤተይ እዚ ኣትየዮ ዘለኹ ክሳራ ከይነግሮ እውን እዚ ዝሰርሖ ስራሕ ጽቡቕ ይሰርሕ ከም ዝነበረ ስለ ዝፈልጥ ዝኣተኽዎ ክሳራ እውን ብቐሊሉ ዝዝረብ ስለ ዘይነበረ ክነግሮ ኣይወሰንኩን። እዚ ሰብ እዚ እውን ከም ፈታዊ ኮይኑ እንታይ ኢኺ ትኾኒ ዘለኺ? እንታይ ኣጋጢሙኪ እዩ ክንድዚ ክሳራ? እናበለ ክቐርበኒ ጀመረ። እንታይ ምዃኑ ክፈልጥ ኣይከኣልኩን። ስራሕ ተባላሽዩኒ ኣሎ እናበልኩ እናተመሳሰልኩን መመሊሰ ክልቃሕን ንብረት ከም ዘምጸለይን ክገብር ጀመርኩ። በዚ ድማ ርክብና ካብ ስራሕ ሓሊፉ ናብ ጥልቂ ሕውነትን ምሕዝነትን ዝተለወጠ። ብድሕሪ እዚ ክንደዋወልን ክንጸሓሓፍን ጀመርና። ንሱ እውን ኣጆኺ ተለኪ ትኸፍሊ ተዘይብልኪ ሽግር የብሉን ኣነ ከጽንሐኪ እኽእል እየ እናበለ ልቓሕ ኣብ ልዕሊ ልቓሕ ከም ዝህልወኒ ክገብር ጀመረ። እንተኾነ ግን ንዓይ ሓልዩ ዘይኮነ ክፉእ ዕላምኡ ሒዙ እዩ ኣብ ህይወተይ ክዝንቢ ጀሚሩ። ድሕሪ ግዜ እውን ምስዚ ካልኣይ ምሳይ ጀሚሩ ዝነበረ ሰብ ብማዕረ ግዜ ክካፈልን ኣብ ከባቢየይ ክኸውንን ጀመረ። ካብ ስርሐይ፣ ካብ ሰራሕተኛታትን ንዓኣ ይፈልጥዋ ይኽእሉ እዮም ዝበሎም ብዛዕባይ ለካስ ከጻሪ ጀሚሩ እዩ። ምስ መን ይውዕል፣ መን ይመጸኒ፣ ኩሉ ነገር። በዚ ኣጋጣሚ ድማ ወላ እኳ ይሕግዘንን የለቅሐንን ኣጆኺ ይበለንን እምበር እዚ ማንም ሰብ ክሰምዖ ዘይደለኹ ናይ ክፍኣት ምስጢረይ ናብ እዝኑ በጺሑ። እንተኾነ ግን ሕጂ እውን ክፉእ ኣይተዛረበንን። ትኸድዮ ዘለኺ መንገዲ በጺሐዮ ኣለኹ። እንተኾነ ግን ኣጆኺ፣ ዝኾነት ጓል ኣንስተይቲ በይና ምስ እትኸውን ክትገብሮ ትኽእል ኢኺ ጌርኪ። እንተኾነ ግን ጽቡቕ ኣይኮነን። በዓል ቤትኪ እኮ ብጣዕሚ ጥዑይ ሰብ እዩ። ብዝተኻእለኪ መጠን ካብዚ ህይወት እዚ ወጺኺ ናብኡ ትኸድሉ መንገዲ ምቅልጣፍ እዩ እምበር፣ ደሓር ከኣ እዝኒ ንዋናኣ ጓና ኮይና እዩ በዓል ቤትኪ ዘይሰምዐ እምበር፣ ብዛዕባ እዚ ጉዳይ ዘይሰምዐ ሰብ የለን ብምባል ኣሰንበደኒ። እንተኾነ ግን ካብትን ካብትን ለቓቒሙ ክኸውን ይኽእል እዩ ኢሉ ስለ ዝሓሰበን ስለ ዝተኸታተለንን እምበር፣ ናይ ብሓቂ ኩሉ ሰብ ብዛዕባይ ይዛረብ ስለ ዝነበረ ኣይኮነን። ኣነ እውን ብስንባደ ኣብታ ግዜ እቲኣ መሬት ኣፋ ከፊታ እንተትውሕጠኒ ኣይምጸላእኩን። እንተኾነ ግን ኢደይ ክህብ ስለ ዘይደለኹ፣ ናይ ብሓቂ ዲኻ? እንታይ ትብል ኣለኻ? ኣነ ኣተኽዎን ዝጀመርክዎን የለን በልክዎ። ክርትም ኢሉ ሰሓቐኒ እሞ፣ እስኪ በጃኺ ኣይትላገጺ፣ ኣነ ጥራይ ዝፈልጦ እኮ ኣይኮነን። ኩሉ ሰብ ብዛዕባ እዚ ጉዳይ ይፈልጥ እዩ። እንተኾነ ግን ንኻልእ ሰብ ከምዚ ዝበልክዮ ጌርኪ ክትሕስዊ ትኽእሊ ኢኺ፣ ንዓይ ግን በፍጹም ብምባል ሓደ ግዜ ኣብ ከምዚ ሰዓት ኣብ ከምዚ ቦታ፣ ሓደ ግዜ እውን ኣብ ከምዚ ቦታን ሰዓትን እናበለ ከም ዝከታተለኒ ኣብርሃለይ። ከይፈተኹ እውን ኣመንኩሉ። በቃ ንስኻ መሓዛይ ኢኻ፣ ትርድአለይ ኢኻ፣ ከይነገርኩኻ እውን ተረዲእካለይ ኣለኻ ብምባል እናነባዕኩ ዝነበርክዎን ዘለኽዎን ከይሓባእኩ ነገርክዎ። ንሱ እውን ከም ቀደሙ ኣጆኺ፣ ንስኺ ወላ ሓንቲ ጌጋ የብልክን፣ ናይ ርሕቀት ፍቕሪ ከቢድ እዩ እናበለ ከም ሓላዪ ኣጸናንዐንን ጌጋ ምዃኑ እዚ ጉዳይ ናብ በዓል ቤተይ ተበጺሑ ግን ኣዝዩ ከቢድ ምዃኑን ነገረንን መኸረንን። ኣነ እውን ናይ በዓል ቤተይ ጽባቐ እናነገረ ስለ ዝገንሓኒ ኣዝየ ሓዘንኩ። እንታይ ዓይነት ሰብ እየ ዝብድል ዘለኹ እናበልኩ። ካብታ ሰዓት እቲኣ ጀሚረ እውን ንሱ ምስ መኸረኒ ዝተፈጥረ ይፈጠር ዝኾነ ይኹን ካብዚ ህይወት እዚ ክወጽእ ወሰንኩ። ሓቅኻ ኢኻ፣ ኣነ ካብዚ ህይወት ክወጽእ እየ፣ ሓገዝካ ግን የድልየኒ እዩ በልክዎ። ንሱ እውን ኣጆኺ ኣነ ኣብ ጎንኺ ኣለኹ በለኒ። ብድሕሪ እዚ ምስዚ ሓደ ዘለኒ ርክብ ንምርሓቕ ጉዕዞይ ጀመርኩ። ንሱ እውን እዚ ሕጂ ምሳኺ ዝዘውር ዘሎ ሰብ ግን ንዓይ ከም ዝነገርክኒ ብፍጹም ክፈልጥ የብሉን በለኒ። ኣነ እውን ክልቲኦም ይፋለጡ ስለ ዝነበሩ ብኸምኡ እዩ ዝኸውን ብምባል ንምንታይ ከምኡ ከም ዝበለኒ ጥዑይ ገይረ ከየረጋገጽኩ ሕራይ በልክዎ። ንነብሰይ እውን ርኢኺ ዶ ጌጋኺ ሕጂ ሓደ ሰብ ሰሚዕዋ ኣሎ። ከምቲ ዝበሎ እዝኒ ንዋናኣ ጓና ኮይና እያ እምበር ጽባሕ ንግሆ እውን በዓል ቤትኪ እናበልኩ ባዕለይ ንባዕለይ ክመክር ጀመርኩ። ነዚ ምሳይ ዝዘውር ዘሎ እውን ክቕየሮን ክርሕቆን ጀመርኩ። ንሱ ግን እንታይ እዩ እቲ ጸገም እናበለ ስለ ዝረበሸኒ፣ በጃኻ ካብ ብሕጂ ከምዚ ኢልና ክንቅጽል ኣይንኽእልን ኢና። ኣነን ንስኻን ኢና ተሓቢእና ንብል ዘለና እምበር ናተይን ናትካን ጉዳይ ኩሉ ሰብ ፈሊጥዎ እዩ። ሰብኣየይ እንተሰሚዑ እውን ጽቡቕ ኣይክኸውንን እዩ በልክዎ። እንተ ንሱ ግን ብቐሊሉ ክገድፈኒ ኣይከኣለን። እሞ ሕጂ መጺኺ ዲኺ ትዛረቢ? ሃንደበት እኮ ዝኸውን ኣይኮነን። ክሳብ ሕጂ ብሓንሳብ ጸኒሕና ክገድፈካ እየ ተባሃሂልካ ብሓንቲ መዓልቲ ዝግደፍ ኣይኮነን። ስለዚ ስቕ ኢልኪ ምኻድ የለን። ኣነ እውን ምፍልላይና ክኣምነሉ ኣለኒ እናበለ ምፍርራሕ ጀመረ። እቲ ሓደ እውን መዓስ ኢኺ ካብዚ ህይወት እዚ ትወጺ? እንታይ ኢኺ ትኾኒ ዘለኺ? ንስኺ ባዕልኺ ተዘይወሲንኪ እኮ ጽቡቕ ኣይኮነን እናበለ ንግሆን ምሸትን ክጭቕጭቐኒ ጀመረ። ጭቕጭቑ ግን ንዓይ ሓሲቡ ዘይኮነ ብድሕረይ ዝዘርግሖ ናይ ክፍኣት ወጥመድ ኣዳልዩ እዩ። ካብኡ እኮ ብሓንሳብ ምፍልላይ ክኸብደኪ ይኽእል እዩ። ኣነ ግን እሙን መሓዛ ክኾነልኪ እየ ብምባል ዘረባና መገዱ ክቕይሮ ጀመረ። ከምዚ እምበር ጽሒፉለይ ክብሎ ከለኹ እውን ከምዚ በልዮ እናበለ በዚ ምስኡ ከም ዝፈላለ እናገበረ ናብኡ ብዝያዳ ከም ዝቐርብ ክገብር ጀመረ። ይኹን እምበር ምስዚ ሓደ ዘለኒ ርክብ እውን ኣዚና ክንረሓሓቕ ጀመርና። ወላ እኳ ከቢድ እዩ እምበር እንተኾነ ግን ክሳብ ወላ ሓደ ነገር ቅድሚ ሕጂ ዘይነበረና ርሕቀትና ኣዝዩ ሰፍሐ። መወዳእታ እውን ኩሉ ነገር ኣቋረጽና። ኣነ እውን በቃ እዚ ሓጢኣት እዚ ኣብዚ ተዛዚሙ እዩ ብምባል ንኣምላኸይ ይቕሬታ ሓቲተን ኣመስጊነን ህይወተይ ክመርሕ ጀመርኩ። እንተኾነ ግን ስራሕና ጥቓ ንጥቓ ስለ ዝነበረ ንረአ እውን ስለ ዝነበርና ተመሊሰ ናብዚ ክፉእ መጻወድያ ከይኣቱ ስለ ዝፈራሕኩን ንበዓል ቤተይ እናደወልኩ ቀልጢፍካ ውሰደኒ ገለ ግበር እናበልኩ ክርብሾ ጀመርኩ። ንሱ እውን ኣጆኺ ቀሪብኪ ኢኺ እዩ ዝነበረ መልሱ። ካብ ዝፈራሕክዎ እውን ኣይወጻኹን። ክሪኦ ከለኹ ናይ ቀደም ምስኡ ዘሕለፍክዎ ይዝክሮ። ሓደ ሓደ ግዜ እውን ደውሉ ደወል ይመጸኒ። እንተኾነ ግን ነዚ ኩሉ ስምዒት ተጻዊረ ጉዕዘይ ቀጸልኩ። እዚ ንብረት ዘምጸለይ እውን መመሊሱ ክቕየረኒ ጀመረ። ዝጽሕፈለይ ቴክስት ዘረብኡ ከም ቀደሙ ኣይነበረን። ኣነ እውን ዝሓዘለይ ምስጢር ንበዓል ቤተይ ከይነግረለይ ስለ ዝፈራሕኩ እንታይ እየ ዝገብሮ? ናብ ዝገደደ ሓጢኣት ከይኣቱ ክፈርሕን ንበዓል ቤተይ ክጭቕጭቖን ጀመርኩ። ኣይጸናሕኩን እውን ሓሳብ ልበይ ሰሚርለይ ሰሊጥኒ ደቀይ ሒዘ ናብ በዓል ቤተይ ብሰላም ኣተኹ። ምስዚ ምስጢረይ ዝሓዘ ወዲ እውን ምጽሕሓፍ ቀጸልና። ዝጽሕፈለይ ጽሑፍ እውን ካብ ከመይ ኣለኺ፣ ስራሕ ጀምሪ፣ ኣይትሕመቒ ዝብሉ ዝሓልፍ ኣይነበረን። ኣብኡ ምስ ከድኩ እውን ምስ በዓል ቤተይ ጽቡቕ ግዜ ክነሕልፍ ጀመርና። ወላ ደኣ በዓል ቤተይ ሮማንቲክ ዝበሃል ሰብ ኣይኹን፣ ኣነ እውን ከምኡ ይለን እምበር በዓል ቤተይ ከም ባህሪኡ ተቐቢለ ክነብር ጀመርኩ። ምስዚ መጨረሻ ናብ ህይወተይ ዝመጸ ሰብ እውን ምጽሕሓፍ ኣየቋረጽኩን። ዕላሉ ኩሉ እውን ናይ ሓደ ለባም ዝበሃል ሰብ እዩ። ምኽርን ምብርታዕን ጥራይ። ድሕሪ ግዜ እውን ዘረባ ተቐይሩ ካብ ጎነይ ምስ ከድኪ እምበር ናፊቐኪ ኣፍቂረኪ እየ መስለኒ ክብለኒ ጀመረ። ኣነ እውን ድሕሪ ሕጂ ከምዚ ዓይነት ትዛረብ እንተኾንካ ብሎክ እየ ዝገብረካ። ኣነ ካብ ሓጢኣተይ ተመሊሰ ሕጂ ናይ በዓል ቤተይ ጥራይ እየ ክብሎ ጀመርኩ። ንሱ እውን ከፈራርሐኒ ጀመረ። ንዓይ ምስ ኮነ ድዩ በዓልቲ ሓዳር ምዃንኪ ዝርደአኪ ክብለኒ ጀመረ። ቴክስት ገይሩ እውን እዚ ኩሉ መኻርን ሓጋዝን ኮይኑ ኣብ ህይወተይ ዝቐረበ ክጸርፈንን ከነኣእሰንን ጀመረ። ኣነ እውን በዓል ቤተይ ክሪኦ ከለኹ ሎሚ ኸ ሰሚዑ ዶ ይኸውን ብምባል ክስንብድን ክፈርሕን ጀመርኩ። ህይወተይ ካብቲ ቅድሚ ሕጂ ዝነበርክዎ ምስ በዓል ቤተይ ምስ ተራኸብኩ ሲኦል ኮነኒ። ንዕኡ እውን ሓደ ክልተ መዓልቲ ብሎክ ይእትዎ እሞ ይነግሮ ዶ ይኸውን ኢለ ምስ ከፈትክዎ መዓት ጸርፊ እዩ ዝጸንሐኒ። ኣነ ግን ኣይምልሰሉን እየ። ንሱ እውን ግዴታ ምልስለይ እናበለ እዩ ዘፈራርሐኒ። ሓደ መዓልቲ ግን እንታይ ኣምጽኦ ክንድዚ ምፍራሕ፣ ከቢድ ሕማም ካብ ሞት ኣይሓልፍን እዩ ብምባል እንታይ ኢለ ከም ዝዛረቦ እኮ ተዘይፈለጥኩ ግን ምስ በዓል ቤተይ ክዘራረብ ወሰንኩ። ኮፍ ኢልና እውን ክንዘራረብ ጀመርና። ንበዓል ቤተይ እውን ኣነ ኣብ ኢትዮጵያ ከለኹ ስራሕ እናሰራሕኩ ዓርክኻ ብብዙሕ ይሕግዘኒ ነይሩ። ድሕሪ ግዜ ግን ሰባት ከጸልሙኒ ስለ ዝጀመሩ በቃ ካባይ ርሓቕ ኢለዮ ተፈላሊና። ሕጂ ግን እቲ ንብረት ዘምጸልና ዝነበረ ሰብ የፈራርሐኒ ኣሎ። ብዘይወዓልክዎ ንሰብኣይኪ ክነግረልኪ እየ ብምባል ዝጽሕፈለይ ረኣዮ እናበልኩ ዝጸሓፈለይ ኣርኣኽዎ። በዓል ቤተይ እውን እዚ ሰብ እዚ ካብ ቀደም ፈታዊየይ ኣይኮነን። ሕጂ እውን ኣነ ብዚ ንዓኺ ቀቲለ ህይወተይ ክበላሸው ደልዩ ነይሩ። ንዓይ እውን ቅድሚ ሰሙን ነጊሩኒ እዩ በለኒ። በዓል ቤተይ ንዓይ እውን ኣሚኑኒ ኣይኮነን። እንተኾነ ግን ለባም ሰብ ስለ ዝኾነ ንደቁን ንዓይን ከይከስር ዝወሰነ ውሳነ እዩ። ኣብቲ መጨረሻ እውን ዓበይቲ እንታይ ይብሉ መስለኪ? ሓዊ ዘይብሉ ትኪ የውፅእን እዩ። ስለዚ ሕሉፍና ረሲዕና ንቕድሚት ንኺድ። ሕሉፍ እንተልዒልና ክኸብድ እዩ በለኒ። ኣነ እውን ሓጢኣተይ ስለ ዝፈልጥ ኣይመለስኩሉን፣ ስቕ እየ ዝመረፅኩ።